سينما سمري كابيزي رابيزي حيلنا للنبت فلتت حبوز دستا صحاب سني تروفتا نفسد النهار سينما سمري سلام زخبركم تعزبتنا أبزز لكم سلام نعكم يخون اتين حموشت مدرخات سريع وددرو كسلاسل زغني أدرياتيك كايوني كاريس تمالي مغارجو خمزعات أو تعزيبناينا أبزي تمالي حيال ناي مود دار منفس كرأيو تتبيت استقبرلو حمشاين مزازة من مدرخ زغن يخون حدش لو تخيت مزقبه بعوض كند مغانا انتينات نايل كوينو زغني فيليبو زانا كمستزازمة تمالي تخطاتيلناينا أبزو ددرنات نايل قبل الأنبس عقب بمخان كسيه من كله فيليبو زانا دما أبناي بيج أناي جزي ماليا نات نايل بعسرت حموشة كاليت بليتوك قداماي كخون كيلو كمتي تمال زغلصنايو نات نايل نابزو ددركاتون كله بزي كاتا لبيسوا زنبره قطليا نبلوص ناي عقب تواداداري اتوهاب ناي كبر ماليا ابناي غزي ون كالاي كوينو يقصل سلازنبره اتفللي ون اب 15 كالي طراي بمصبابو بحيال سراحناتون ناي غانتون كعوتلا تخولوتات كم زنبره غليصنا نيرنا أبزي نايت مال مدرخ كريستيان سكاروني نكالاي غزيو عوت مدرخ بمخاني كعوت كيل زلو بزي دما ناتنايل بلعل فيليبو زانا غزي كخص بزي مخالو درجو بمعقاب حفشاوي ابناي غزي وددر كالاي ابناي عقب قبل بمخان قداماي ابناي بولص منئسي دما كالاي بمخان وددرو بسلام زازيمو ابزو وددر نزلنا حفشاو تعزبتات كنغلص مسنفتن دما تماساسالنت ناي عقمن استمزغب عوتن ناي بنيامين ناتنايلن زترأيلو قات أمنيرو كبحالي كال ولا كوا جيرو دي إيطاليان أدرياتيك كايوني كان بخبدتو ملكع بمقبار ببينو عينت وددر انتخونه كابست مزقبه وطسئيت بقيسنان ترى تعزيبنا جن بينيام أب جيرو دي إيطاليان اي مدرخ عوت كخون كيلون أبناي جزي وددر دمان أرناو دي مارة تختيلو كساب عسراي مدرخ كال اي بمخان كتسيلونيو بزي كازون أبناي بولت من إساي كال اي بمخان سيئبيو زغمزيلون كولو لعلتهم مسؤوز نبورو ناي كسبتا وددر تقادادمتي نكم بعال كافندش باندربول سايمنياتس ابناء عقب زبزحو مدرخات بليصو ولا كوا ناي مدرخ عوت كخون تزيكاله قدم بعال كافندش جن حنصاص يرغص كم زنبره ناي تمالي ناي قربات تذكرو مخاني فلات ناتنا الون ابزو وددر تماساسال عوتات كمزغبينا تعذبنا بينيام ابجيرو زمزغبو عوت تزعبي عوتو كخون انكلو ناتنا الون تكساب حجي امزغيبو زلو زعبي عوت كوينو ليركب ناتنا ال كابز ساعات زي اتحيزو نزي اب ادرياتيك كمزغيبو زلو عوت نمعقاب طرا يخسرح كلتيهم ناي مدرخ عوتها مزغيبوم كلتيهم ابناي حفشاوي ناي غزي وددر كالاي كوينوم سيبوم كلتيهم ابناي صعدا نبولص تحت 25 عام تقدادا ماين زواب كبري كالاي درجه حيزوم نز تردت عباي غانتا تريك سيغا فريدو دما ناتنايل مالت بينيام مالتيو انكتبل بأوانو كمتي بينيام ني انتر مارش بعل وعلتا خوين زلو تريك سيغا فريدو دما ناتنايل بعل وعلتا نمغبارو ناب حقوفا نمصمبار حدش نجر كساب زخصت دارغا ودو مسرح بيتي حلا ناتنايل أبزنا 2022 كاب زكايدو ودرات قرب ندحريت ملسيلنا مسنعزب لعلي 45 معالتي ناي وددر مدرخات كسلاسلن كله لعلي 4000 كيلومترات بمشفان لعلي 400 BUCI زوهاب نطبي فرص عروته غزيميو از تمزغبه نطبي نولقاو درجو زمحايش طراي زيكونه نغانتون هاغورون درجن زمحايش تبايلو خغلص يكال بز مخنيات زدمايا سيغا فريدو نعقمي ايرتراويان تقادادمتي ندحريت مليسا بممرمار نبقعت ناتنايل أبزن زحلفا وددرات مالت جيرون أدرياتي كان تعزيبا كتكسبو تدنادينا زلا ناتنايل بزي كازي كم ناي بينيام the all round تقدادا مايته باهيلو تقليج اللو كالي خجل زكال تعزبتن تدعا اللو خينو امنت عبيت غانتاتات بالعلي ايتراويان تقادادمتيو بينيام قدمي شمون تورحي اب بيلجيوم اب زغبرونا UCI World Championship اب ناي تحت 23 عام تعواتي برور ميداليا كخون مسبقعه غانتو ببقعت بينيام تأمامي
ኣሚናያ ናብቲ ቀጺሉ ተዳልዩ ዝነበረ ሃገረ ቤልጅየም ኣብ ዝተኣንገደ ብጀንት ወልቬልጅየም ዝፍለጥ ብሉጻት ተቐዳደምቲ ከም በዓል ኣርናውድ ዲማረ ክሪስቶፈ ለፖርተ ኢቫን ጋርሻ ክሮኤሽያን ካልኦትን ዘሳተፎ ዓብ ውድድር ክሳተፍ እምነት ዝሕደረትሉ ቢንያም ሙናይ ሓመቐን ዘይተጸበየቶ ዓወት ከጓናጽፋ በቒ እዩ ብድሕሪዚ ቢንያም ከም ኮኸብ ጋንታ ተሰሚዩ ኣብ ጂሮ ታሪኽ ክደግም ተሳቲፉን ብልክዕ ድማ ታሪኽ ሰሪሑን ከም ዝነበረ እዚ እውን ናይ ቀረባ ዝሃስስ ተዘክሮ ኮይኑሎ እዚ ከይኮነ ይተርፍን ክሳብ 2026 ዝጸንሐ ውዕልን ምውሳኽ ደሞዝን ብምግባር ካብ ደንደስ ቤታ ክምንጠል ዘይደልየቶ ተመሳሳሊ ኣብ ናይ ናትናኤል እንተዳ ተዓዚብና እውን ትሬክ ሴጋፍሬዶ ናትናኤል ኣብ ዝተሳተፎ ውድድር ይዕበይ ይንኣስ ከየድ መዐ ዘይወፅእ ተቐዳዳማይ ምዃኑ ኣሚናያ ነዚ ውሳኔ እዚ ክትወስድ ተቐሲባ ዘላ ናትናኤል ኣብ ኩለን ማልያታት ተወዳዳሪ ብምዃን ክሳብ ሕጂ ናይ ቶፕ 10 ውጽኢት ረኺቡሎ ናይ ዝሓለፈ ዓመታት ሞ ይጽንሓልና ምናልባት ግዜ ከይወስደልና ኣብ ናይ ሎማ ዓመት ጥራይ እንተዳ ተዓዚብና ዙርዋንዳ ኣብ ኣፍሪቃ ስለ ዝእንገድ ምናልባት ከም ቀሊል ጌርና ንወስዶ ሰባት ከይንህሉ ኩለን ዓበይቲ ጋንታታት ዓለምና ዝሳተፍኦ ናይ 2.1 መዐቀን ዘለዎ ሓደ ምስ ዓበይቲ ውድድራት ኤውሮጳ ዝስራዕ ከም ምዃኑ መጠን ናትናኤል ነዚ ውድድር ክዕወተሉ ጥራይ ዘይኮነ ኽኢሉ ኣብ 8 ናይ መድረኽ ውድድር ምስ ቀዳሞ 10 ኮይኑ ውድድሩ ክዛዝም ዝኽኣለ ንጻዕዳ ማልያን ሓፈሻዊ ቢጫ ማልያን ክዕወተለን ዝኽኣለን ብምዃኑ ቀሊል ዓወት ኢልና ክንሓልፎ ይንኽእልን ብዘይካዚ ኣብቲ ንኣፍሪቃውያን ተቐዳደምቲ ምስቲ ዝለመድዎ ኩነታት ኣየር ዘይሳነ በረድን ቀዝሕን ክሊማ ኤውሮጳ ዘለዎ ኣፍሪቃውያን ክዕወትሉ ዘይኮነስ ውድድሮም ክዛዝሙሉ ክኸብዶም ዝጸንሐ ትሬኖ ኣድሪያቲኮ ተሳቲፉ ኣብ ናይ ጻዕዳ ማልያ 5 ተርታ ክሕዝ እንከሎ እዚ እውን ብቐሊል ዝጥቀስ ኣይኮነን ብድሕሪ እውን ኣብ ናይ ሰቲማና ኢንተርናሽናል ካፒ ባርቲያሊ ተሳቲፉ ኣብ 3 ማልያታት ማለት ኣብ ናይ ቢጫ ማልያ ታሽዓይ ኣብ ናይ ቀጠልያ ማልያ 10 ኣብ ናይ ጻዕዳ ማልያ ድማ 5 ኮይኑ ውድድሩ ክዛዝም እንከሎ ምስ ቀዳሞት 10 ዝተዓወተሉ ኣጋጣሚ ካብ መዝገብ ዕውታት ተቐዳደምቲ ዘውጽኦ ደረጃ ኣይኮነን ብድሕሪ እውን ጋንቱ ድሮን ሆፐር ብብቕዓት ናትናኤል ስለ ዝተኣማመነትያ ኣብ ቱር ኣልፕስ ዝወዳደሩ ተቐዳደምቲ እንከለውዋ ንናትናኤል ካብ ውድድር ናብ ካልእ ውድድር ብዘይ ዕረፍቲ ክጸምዶ ዝመረጸት ኣብዚ ውድድር ዝውን ናትናኤል ብብሉጽ ውጽኢት ኣብ ናይ ጻዕዳ ማልያ ምስ ቀዳሞት 10 ብምዃን ራብዓይ ደረጃ ብምሓዝ ተዓዊት እዩ ብድሕሪ ጂሮ ድማ ኣብ ኣድሪያቲኮ ዘመዝገቡ ዓወት እቲ ዝዓበየ ኮይኑ ይርከብ ብዘይካዚ ናትናኤል ኣብ ኣድሪያቲካ ካብ ዝተዳለወ 5 መድረኻት እቲ ነታ ኣዝያ በዳሂትን ሓያልን ዝኾነት ካብ ኩለን መድረኻት ዝበርትዐት ኩዊን ስቴጅ ዝተሰሚየት እዩ ክዕወት ክኢሉ በዚ ምኽንያት ድማ ካብ ኩሎም ዕውታት ናይ መድረኻት እቲ ዝሓየለ ኮይኑ ይርከብ ልክዕ ከምቲ ቢንያም ክሳብ 10 መድረኽ ኣብ ውድድር ኣብ ዝነበረሉ እቲ ዝሓየለ ናይ ቅጽበታዊ ውድድር ተቐዳዳማይ ክሳብ 10 መድረኽ ኮይኑ ዝነበረ ማለት እዩ በዚ ምኽንያት ኢና ድማ ኤርትራ ንቢንያም ናትናኤልን ምስ ካልኦት ኤርትራውያን ተቐዳደምቲ ኣብ ኣውስትራልያ ኣብ ዝግበር ናይ ወርልድ ቻምፒየንሺፕ ነታ ብቢንያም ሒዛታ ዘላ ናይ ብሩር ክብሪ ዓወት ብወርቂ ክትቀይራ ትጽቢት ተገይሩ ዘሎ ናትናኤል ብዘይካዚ ዘመዝገቡ ዓወታቱ ኣብታ ምስ ሓንቲ ካብተን ዝዓብያ ናይ ቅድድም ብሽክሌታ ነዊሕ ድሕረ ባይታ ዝጸንሐን ብዙሓት ዓበይቲ ጋንታታት ኢጣልያ ዘሳተፈትን ሃገረ ኢጣልያ ብምዃኑ ተወሳኺ ዓብ ዓወት ክገብሮ ክኢሉሎ ብዘይካዚ ምስግጋር ናትናኤል ካብ ፕሮ ቲም ድሮን ሆፐር ናብ ወርልድ ቲም ትሬክ ሴጋፍሬዶ ብዝምልከት ትዕዝብትታትና ምስ ንገልጽ ናትናኤል ጋንታ ጥራይ ዘይኮነ ኣብ ርእሲኡ እውን ደረጃ እዩ ዝቕይር ዘሎ ንኣባህላ ብዝምልከት ድሮን ሆፐር ወላኳ ንፉዓት ተቐዳደምቲ እትውንን ሓያል ጋንታ እንተኾነት ምስ ካልኦት ብምንጽጻር ግን ምስ ጋንታታት ፕሮ ቲም እያ ትስራዕን ኣብ ደረጃን ዘላን ትሬክ ሴጋፍሬዶ ድማ ልዕሊ ፕሮ ቲም ዘለዋ ጋንታታት ኣብ ወርልድ ቲም እያ ትርከብ ምናልባት ርዱእ ነገር ንምዃን ኣብ ሊግ እንግሊዝ ምስ ንዕዘብ ኣብ ቀዳማይ መሳሊ ሊግ ናይ ዓዲ እንግሊዝ ዝርከባ ጋንታታት ኣብ ፕሪሚየር ተባሂሉ ዝፍለጥ ወይ ድማ ቃል በቃሉ ቀዳማይ ዲቪዥን ዝርከባ ከም በዓል ቼልሲ ማንቸስተር ዩናይትድ ማንቸስተር ሲቲ ኣርሰናል ወዘተ ክኾና እንከለዋ ኣብ ካልኣይ ዲቪዥን ድማ ከም በዓል ሼፊልድ ዩናይትድ ኖርዊች ሲቲ እንዳበልና ክንጠቅስ ንኽእል ስለዚ ድሮን ሆፐር ድማ ልክዕ ከምቲ ኣብ ኩዕሶ እግሪ ኣብ ቅድድም ብሽክሌታ እውን ኣብ ካልኣይ ዲቪዥን ትርከብ ጋንታ ብምዃና ናትናኤል ናብቲ ዝለዓለ ደረጃ ሓኺሩሉ ዘሎ ኣጋጣሚ ተባሂሉ ክጽዋዕ ይከኣል
ብዘይካዚ ምስ ጋንታ ትሬክ ሴጋፍሬዶ ብምዃን ክጻወት ዝጸንሐን ብሰንኪ ኣብ ሞንጎ ጸወታት ዘጋጠሙ ሓደጋን ንግዚኡ ኣብ ውድድራት ዘየለ ኣማኑኤል ገብረዝጋብሔር ብሓንሳብ ምስ ናትናኤል ሓቢሮም ኣብ ዝመጽእ ውድድራት ዓወት ምምዝጋብ ክቕጽልዎ ክንጽብዮም ኢና ብዘይካዚ ሄኖክ ሙሉብርሃን ኣብ ናይ ጻዕዳ ማልያ ዝወሃብ ደረጃ ምስ ቀዳሞት 10 ክወጽእ ብምኽኣሉ ዓብይ ዓወት ክኸውን እንከሎ ብዘይካዚ ሄኖክ ሓደ ካብቶም ንወዲ ጋንትኡ ዝኾነ ፊሊፖ ዛና ኣብዚ ውድድር ተዓዋቲ ክኸውን ዓብይ ኣስተዋጽኦ ካብ ዝገበሩ ከም ምዃኑ መጠን ዓወት ፊሊፖ ዛና ዓወት ሄኖክ ምዃኑ ክርስዕ ይግባኦን ምክንያቱ ብኣቀማምራ ቅድድም ብሽክሌታ ሓደ ተቐዳዳማይ ክዕወት ድምር ጻዕሪ ናይ ኩሎም ደቂ ጋንትኡ ሓደ ካብቲ ኣገዳሲ ረቑሒ ስለ ዝኾነ እዩ ዝኸበርኩም ተዓዘብትና ካብቲ ናይቲ ማል ዝተኻየደ ውድድር ተበጊስና ዝነበረና ተዕዝብትታት ነዚ ይመስል ስለምክትታልኩም ክብረት ይሃበልና ኣብ ቀጻሊ ብኻልእ ትሕዝቶ ይራኽበና ላይክ ሼር ምግባር ግን ኣይንረስዕ ሓደራኹም ክንብል ንፈቱ ሲነማ ሰመሬ ሰመሬ ካቢዚ ራቢዚ ሓይልና ደለበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰልና ሃረ ሲነማ ሰመሬ ኣብ ሲነማ ሰመሬ ቀጥዑሙ ዝነቀ ዑርዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም